حسبوه نقهو تسيخم أم مستيات قصكم كترين كلكم صورين أنت أبارقن قربت قص انت زهلوكم كم تحقصوا أي تأراتر إذا حقك خوني خيليو انت بالكم كان فتصقع نعد من نقوري زبل حساب حسوتيو اتحقي اتتبال عمقبي نهرموناتك بمزبع نتصبق قربتك يقول مهلاويو إذا مقبتات زيوم نعخاون قد خيبالاشو وصل زلو كتفلتم حا قدنيو إذا فيديو قدنا زبالاشو زلو تصقمات كنفلتن بانصارو دما سحابي تصورين تصبق قربت قد نخلينا زحقزو أما قاقبان لمدتاتن كنرينا بحلفي نفتصقا زخون إلنا بدولارات نقزو كريم زي فتحو مستر أبزي فيديو بدأت ترخبوه يخو كاب بفتقة تشفنا قد ناب تصورين تصابراقي سحابن تصبقون قربت قد نختونن كساب مودات هذا فيديو حابير خانصنح سلام ازي فنوت كلينيكيو أبصومن كلتا جيزي نابخم نفنو هيوت زدحن مدبتنا نخيم لتاكم چانالنا سبسكرايب يقبرو قربت بزيتي بباكتريا بزوموتو ناي قربت هواساتن برزحاتن كعصو زخولو نأشتو كفتتات اللو إذا خون نكالو دما فتصقع وي حبت كسع بيخلو مالتيو أبزو كونتات زي قربت بترقاقامي انت تقوديو فتصقع خقات الميخلو مالتيو فتصقع نهيوت زسق كونتات انت زي خونون بفلاي كبيد انتخوينو كأنزا كسع بيخل كمون سمعيتو مزبع كسع بيخل أبقى زرق فتصقع ناي قزا رسخا متأممان كوكود يخل دحرق زي دما زلاقي أكالو بسلا كسع بيخل مالتيو ملكتات فتصقع انت ايوم زبل دما نرأى فتصقع أبزخون يكون كفالنا أكل كركب يخل مبزحتي جيزي أو قص حقو كساد أفلبي فتر مالتيو فتصقع زلو سب بفلاي تصعدا وي تصلي فتصقع بتلومدي فلت تصلمت نطبطابات أب ناي قربت قص يخفتو بسنكي أكسجين أب أير تصلم حبري هبوه مالتيو تصعدا نطبطابات تحت ناي قربت عطيهم تصعدا حبري هبوه تصعدا تصلي من نطبطابات أب فتصقع نمودات قصلاتون كتخونو ካልኦት ዓይነታት እውን ክርከቡ ይኽእሉ ማለት እዩ ሕበጥ ዘለዎም ቁስልታት ኣብ ቆርበት በሰላ ናይ ምፍጣር ዕድሎም ዓብዩ ማለት እዩ እዚኦም ድማ ፑስቱለስ ይበሃል ማለት እዩ እቲ ቀዳማይ ፑስቱለስ ይበሃል ፑስቱለስ ድማ ብሰንኪ ሕማም ወይ ብሕማም ዝትልከፉ ናይ ፀጉር ሰራው ዝስዕቡ ንኣሽቱ ቀይሕን ነዊሕን ሕበጣት እዮም ማለት እዩ ፑስቱለስ ኣብ ጫፎም መግሊ ዘለዎ መብዛሕትኡ ግዜ ኣቃጻልን ትሕቲ ናይ ቆርበት ዝርከቡ ዓበይቲ ሕበጥ እዮም ማለት እዩ اتخلقي دما سيستيك يبحال إذا دما تحت قربة الجزحزون مبزحتي جزء أقصلتي زخونو عبيت حبت يوم مالتي فتصقع زفتر انتي كخوني خيل زبل دما نرى فتصقع زفتر ناي قربة كفتتات بزيتي بزومو تقربت وي دما بباكتريا كعصو كلويو فتصقع نمعباي زحقزو نقرات وي دما تنقطات انتي يوم زبل كنرى خلنا فتصقع نمعباي قال ناي حدقة تنقطات اللو እዚኦም ድማ ብሰንኪ ጉርምስና ወይ ድማ ጥንሲ ዝስዕቡ ናይ ሆርሞን ነውጥታት ከምኡውን ሓደ መድሓኒታት ከም ናይ ውላድ መከላኸሊ ክኒናት እትጥቀሙ እንተኾይንኩም ከምኡውን ከም ዳቦ ቺፕስ ዝኣመሰሉ ሽኮር ወይ ካርቦሃይድሬት ልዑል ዝኾነ ምግቢ ተወስዱ እንተኾይንኩም ከምኡውን ኣብ ቤተሰብኩም ፈፀጋ ዘለዎ ሰብ እንታልዩ እዚኦም ኩነታት እዚኦም ንፈፀጋ ብዝያዳ ካብ ዝውስኽዎ ዝገብሩ እዮም ማለት እዩ ኣብ እዋን ጉርምስና ሰባት ብፈፀጋ ናይ መሓዝ ዕድሎም ልዑል እዩ ኣብዚ እዋን እዚ ኣካልና ናይ ሆርሞን ለውጥታት ይቕበል እዚ ለውጥታት እዚ ድማ ፍርያት ዘይቲ ከስዕብ ይኽእል እዚ ድማ ናብ ፈፀጋ ናይ ምፍጣር ዕድል ይውስኽ ማለት እዩ ብሆርሞን ዝመጽእ ፈፀጋ ምስ ዕድመ ጉርምስና ዝተሓሓዘ ስለ ዝኾነ መብዛሕትኡ ግዜ ይዳኸም ወይ ዕድመ እንዳወሰኩም ምስ ኸድኩም ይመሓየሽ ማለት እዩ ፈፀጋ ብኸመይ ይሕከም ዝብል ብሰፊሑ ንርአ ፈፀጋ ንምክልኻልን ፈፀጋ ንምፅራይን ኣብ ገዛ እትፍትንዎም ሂደት ናይ ርእስኻ ምቁፅፃር ምንቅስቓሳት ኣለዉ ንቆርበት ናይ ገዛ ሕክምና ንምግባር ድማ እቲ ቀዳማይ ኣብ መዓልቲ 2 ግዜ ዘይቲ ብዘይብሉ መፅረዪ ገፅኻ ወይ ቆርበትካ ምሕፃብ የድሊ እቲ ካልኣይ ድማ ንገፅኻ ምትንካፍ ኣየድልን እቲ ሳልሳይ ድማ ዝበዝሐ ዘይቲ ንምውጋድ ብሓኪም ዝተዋሃበ ናይ ኣኩሪ ክሬም ምጥቃም ኣዝዩ ተመራፂ እዩ እቲ ራብዓይ ድማ ዘይቲ ዝበዝሖ ሜክኣፕ ምውጋድ የድሊ እቲ ሓምሻይ ድማ ቅድሚ ምድቃስካ ሜክኣፕ ኣወጊድካ ቆርበትካ ብዝግባእ ምፅራይ የድሊ እቲ ሻድሻይ ድማ ፀቢብ ክዳውንቲ ምውጋድ የድሊ ምክንያቱ ሙቐት ተፈጢሩ ማለት ረሃፅ ክወፅእ ከሎ መብዛሕትኡ ግዜ ኣካልና ወዛም ይኸውን በዚ ምክንያት ድማ ፈፀጋ ክፍጠር ይኽእል ማለት እዩ ስለዚ ፀቢብ ክዳውንቲ ምውጋድ የድሊ
እቲ ሻውዓይ ድማ ሽኮር ዘይብሉ ጥዑይ ምግቢ ምብላዕ ይድሊ። እቲ ሻምናይ ድማ ጭንቀት ወይ ድማ ፍርሒ ምቕናስ የድሊ ማለት እዩ። ስለዚ ኣብ መሰረታዊ ህይወትና እዚኦም ነገራት እንተጌርና ፈፀጋ ክንከላኸል ንኽእል ኢና ማለት እዩ። ሕጂ ድማ ንፈፀጋ ዘጋድዱ ምግብታት ንርአ። እቲ ቀዳማይ ውፅኢታት ጸባ፣ አይስክሬም፣ ርጎ፣ ጠስሚ፣ ዝተፈላለዩ ውፅኢታት ጸባ ንፈፀጋ የጋድዱ እዮም። እቲ ካልኣይ ድማ ሽኮር፣ ልዕሊ ዓቕሚ ሽኮር ምውሳድ ሕበጥ የስዕ ንፈፀጋ እውን የጋድድ። እቲ ሳልሳይ ድማ ዘይቲ ዝበዝሖ ምግብታት ምብላዕ ከም ቺፕስ፣ ኩኪስ፣ ተቐለዩ ምግብታት ንፈፀጋ የጋድዱ። እቲ ራብዓይ ድማ ዘይበሰለ ባናና፣ ዘይበሰለ ባናና ብዙሕ ስታርች ስለ ዘለዎ ንፈፀጋ ከጋድድን ይኽእል። እቲ ሓምሻይ ድማ ጻዕዳ ሩዝን ጻዕዳ ዳቦን፣ እዞም ምግብታት እዚኦም ፋይበር ዝጎደሎም ስለ ዝኾኑ ንምንቅስቓስ መዓንጣ ብምዝዕታል ንፈፀጋ ከጋድዱ ይኽእሉ። እቲ ሻድሻይ ድማ ቀይሕ ስጋ፣ ቀይሕ ስጋ ብዙሕ ጮማ ዝሓዘ ብምዃኑ ንምሕቓቕ ከቢድ ክኸውንን ንፈፀጋ ከጋድድን ይኽእል። እቲ ሻውዓይ ድማ ካፊን እዩ። ኣብ ቡንን ሻህን ዝርከብ ካፊን ንኣካላትና ማይ ከም ዝስእን ብምግባር ንፈፀጋ ከጋድድ ይኽእል። እቲ ሻምናይ ድማ ኣልኮላዊ መስተ፣ ኣልኮላዊ መስተታት ንኣካላትና ማይ ከም ዝስእን ስለ ዝገብሩ ንፈፀጋ ከጋድዱ ይኽእሉ። ሕጂ ድማ ንፈፀጋ ዝከላኸሉ ምግብታት ንርአ። እቲ ቀዳማይ አንቲኦክሲዳንት ዝሓዙ ብበዝሒ ዝርከቡ ኣብ ሓምለዋይን ቀያሕትን ኣትክልትን ፍሩታትን ከምኡውን ሙሉእ ብምሉእ ፍረ እኽሊ ንፈፀጋ ንምቕናስ ዝሕግዙ እዮም። ንኣብነት ቤሪስ ብኣንቲኦክሲዳንት ዝተዓብለሉ ኮይኖም ንጥዕና ቆርበት ዝጠቕሙ እዮም። እቲ ካልኣይ ድማ ግሪን ቲ እዩ። ካቴኪን ዝተባሃለ አንቲኦክሲዳንት ዝሓዘ ኮይኑ ስርዓት ፍርያት ዘይቲ ብምቁፅፃር ንፈፀጋ ይከላኸል። እቲ ሳልሳይ ድማ ማይ እዩ። ማይ ቆርበት እኹል ራሕሲ ከም ዘለዎ ብምግባር ንዝሞቱ ህዋሳት ንምውጋድ ኣብ ቆርበት ዘሎ መርዛምነት ንምፅራይ ይሕግዝ። እቲ ራብዓይ ድማ ኣትክልቲ ንኣብነት ሰላጣ፣ ሓምሊ፣ ቫይታሚን ኤ፣ ቫይታሚን ሲ ከምኡውን አንቲኦክሲዳንት ብበዝሒ ስለ ዝሓዙ ንጥዕና ቆርበት ንምክልኻል ይሕግዙ። እቲ ሓምሻይ ድማ ጸሊም ቸኮሌት 70%ን ልዕሊኡን ኮኮዋ ዝሓዘ ቸኮሌት አንቲኦክሲዳንት ዘለዎ ኮይኑ ስሪት ቆርበት ንምስላጥን ስምዒት ፈፀጋ ንምቕናስን ይሕግዝ። እቲ ሻድሻይ ድማ ፍሩታት ሎሚ፣ እዞም ፍሩታት እዚኦም ብቫይታሚን ሲ ዝሃብቶም ኮይኖም ንቆርበት ካብ ናፃ ራዲካል ጉድኣት ካብ ምክልኻልን ንጥዕና ቆርበት ኣበርክቶ ይገብሩ። እቲ ሻውዓይ ድማ ብርሽን፣ ሽምብራን ካልኦት ከም ባሎንጋ ዝኣመሰሉ ኣትክልትን ፋይበር ዝበዝሖ ምዃኖም ንስርዓተ ምሕቓቕ ብምውሃ ንምምሕያሽን ፈፀጋ ንምክልኻልን ይሕግዙ። እቲ ሻድሻይ ድማ ኦትስ እዩ። ዝለዓለ ፋይበር ዝሓዘ እዩ። እዚ ድማ ንምክልኻል ፈፀጋን ንጥዕና ስርዓተ ምሕቓቕን ኣዝዩ ጠቓሚ እዩ። ናይ ሎማዓንቲ መደብ ጥዕና እዚ ይመስል ነይሩ። ክሳብ ብኻልእ መደብ ጥዕና ንራኸብ። ሰላም ፅንሑ።